ወንጌል ዮሃንስ ምዕራፍ 14 ካብ ቁጽሪ 1 ጀሚረ ከንብብ እየ። ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ኣብ ቤት ኣቦይ ብዙሕ ማሕደር ኣሎ። ማሕደር እንተዘይህሉ ግና ምነገርኩኹም ነይረ። ሕጂ ግና ስፍራ ከዳልወልኩም ኸይድ ኣለኹ። ከይደ ስፍራ ምስ ኣዳለኹልኩም፣ ኣብቲ ኣነ ዘለኽዎ ንስኻትኩም እውን ኣብኡ ምእንቲ ክትህልዉ፣ ተመሊሰ ክመጽእ እየ እሞ ምሳይ ክወስደኩም እየ። ንጸሊ። ዘለዓለማዊ ዝኾንካ እግዚኣብሔር ኣምላኽና፣ ሰማይን ምድርን ባሕርታትን ኣብኡ ዘሎ ኩሉ ፍጥረት ዝፈጠርካ፣ ብጎይታ ብኢየሱስ ክርስቶስ ስም ነመስግነካ፣ ንባርኸካ ኣለና። ስለ ዝሃብካና መዓልቲ፣ መዓልቲ ስግደት፣ ኣብ ቅድሜኻ እንእከበሉ፣ ስምካ እንጽውዓሉ፣ ስምካ እንዝምረሉ፣ እንውድሰሉ መዓልቲ ስለ ዝሃብካና፣ ብሓቅን ብመንፈስን ንሰግደልካ እግዚኣብሔር ኣምላኽና። ሕጂ ድማ ነዚ ቃልካ በቲ ቅዱስ መንፈስካ ጌርካ ክትገልጸልና፣ ኣብ ልብና ክሓድር፣ ፍረ እውን ክፈሪ፣ ከምቲ ተጻሒፉ ዘሎ ከምኡ ክንከውን እግዚኣብሔር ኣምላኽና ንጽውዓካ ኣለና። ብስም ወድኻ ኢየሱስ ክርስቶስ፣ ኣሜን። ኣሜን። ጎይታና ኢየሱስ እምበኣር ተመሊሱ ክመጽእ እዩ። እዚ ንኣምን ኢና፣ ኣይንጠራጠርን ኢኻ። ምጥርጣር ዝበሃል ነገር የለን። ጎይታ ኢየሱስ ክመጽእ እዩ። ኣብ ቃሉ ኣብ ብዙሕ ወገን ጽሒፉልና ኣሎ። ኣብዚ ሕጂ ዘንበብናዮ ኸኣ፣ "ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ኣብ ቤት ኣቦይ ብዙሕ ማሕደር ኣሎ፣ እቲ እንተዘይህሉስ ምነገርኩኹም ነይረ። ግን ኣነ ኸይደ ስፍራ ከዳልወልኩም እየ። ተመሊሰ እውን ክመጽእ እየ፣ ዘኽታማት ኮይንኩም ኣይሓድገኩምን እየ" ኢልዎም ነቶም 12 ሃዋርያት፣ ነቶም ሽዑ ምስኡ ዝነበሩ፣ ዝስዕብዎ ዝነበሩ ደቂ መዛሙርቱ፣ "ዘኽታማት ኮይንኩም ኣይሓድገኩምን እየ" ኢልዎም። ንሕና ድማ ኣብኡ ኢና ዘለና። ብዝበለጸ እኳ ንሕና ካብቲ ንሳቶም ዝነበርዎ ኣዚና ንዝኽትም። ንምንታይ ኣሽሓት ዓመታት ሓሊፉ ጎይታ ኢየሱስ ክሳዕ ሕጂ ኣይመጸን ዘሎ? ስለዚ ነፍስና ትናፍቖ እያ። ጎይታ ክመጸልና ሃረርታ ናይቲ ዝደሓነ፣ ንጎይታ ዘፍቅር፣ ጎይታ ኢየሱስ ክመጽእ ዘይጽበ ሰብ የልቦን። እንድሕር ንጎይታ ኣፍቂርናዮ፣ መድሓኒና ኮይኑ፣ ኣብዚ ዓለም እዚ ካልእ ዘሐጉስ የለን ብዘይክኡ። ስለዚ እቲ ናቱ ምምጻእ ሃረርታ ናትና እዩ። ንቤተ ክርስቲያን ዓወታ ምምጻእ ናይ ጎይታ ኢየሱስ ክርስቶስ እዩ። ዘይተሳዕረ ጸላኢ ኣሎ ኣብ ምድሪ። ሞት እቲ መጨረሻ ዝሰዓር ጸላኢ እዩ። ገና ኣይተሳዕረን። ስለዚ ጎይታ ኢየሱስ ክመጽእ እየ ኢሉና ኣሎ። መዓስ ከም ዝመጽእ ግን ኣይንፈልጥን። እታ መዓልቲ ዝፈልጣ የልቦን። ብዘይካ ኣቦ ካልእ ዝፈልጣ የልቦን ኢሉ ጎይታ ኢየሱስ ባዕሉ። ንሱ እውን ባዕሉ ኣነ ኣይፈልጣን እየ እታ መዓልቲ፣ ብዘይካ ኣቦይ ካልእ ዝፈልጣ የልቦን፣ መላእኽቲ ሰማይ እውን ኣይፈልጥዋን እዮም። ስለዚ ውስንቲ መዓልቲ ንሕና እንፈልጣ ጎይታ ኢየሱስ ክርስቶስ ዝመጸላ መዓልቲ የላን፣ ኣይተዋህበትናን። ስለዚ እቲ ቃል ዝብለና ግና ድሉዋት ኮይንና ክንጸንሕ፣ ጎይታ ኢየሱስ ክመጽእ ከሎ ከመይ ኮይንና ክንጸንሖ እዩ ዝደልየና። ኣብ ቃሉ ክንርኢ ኢና። እቲ ጎይታ ኣብ 14 ምዕራፍ ዝብሎም፣ "ኣነ መጺኤ ምስ ወሰድኩኹም፣ ከምቲ ኣነ ህያው ዝኾንኩ፣ ንስኻትኩም ከኣ ህያዋን ክትኮኑ ኢኹም።" ንሞት ስዒሩ ጎይታ ኢየሱስ ናይ ክብሪ ስጋ ለቢሱ ኣብ ሰማይ ከም ዘሎ፣ ንሕና እውን ምስ ተመልሰ ከምቲ ንሱ ህያው ዝኾኖ ህያው ክንከውን ኢና። ካብዚ ሕጂ ዝዘመርናዮ መዝሙር ዝበለጸ ምስኡ ምስ ኮና ግዳ፣ እቲ ሓጎስና ኣዝዩ ምሉእ ስለ ዝኸውን፣ መዝሙርናን ሓጎስናን ንጎይታ ኢየሱስ ክንገልጸሉ ኢና። ኣብ ወንጌል ሉቃስ 21 ቁጽሪ 27 28 ከምዚ ይብል። 21፣ 27፣ 28። ሽዑ ንወዲ ሰብ ብብዙሕ ሓይልን ግርማን ብደበና ሰማይ ክመጽእ ከሎ ክርእይዎ እዮም። እዚ ክኸውን ምስ ጀመረ፣ ምድሓንኩም ቀሪቡ ማለት እዩ እሞ፣ ደው በሉ፣ ርእስኹም እውን ኣቕንዑ። ጎይታ ኢየሱስ ክዓርግ ከሎ ኣብ ደበና ደበና መጺኣ ተሰኪማቶ ንሰማይ ዓሪጉ። ክምለስ ከሎ እውን ብደበና እዩ ዝምለስ። ግን ሕጂ ንበይኑ ኣይኮነን ዝመጽእ፣ ብብርቱዕ ሓይልን ብብዙሕ ዓጀባን እዞም ኩሎም ዝሓለፉ ቅዱሳን፣ እዞም ኩሎም ነገስታት፣ ሃዋርያት፣ ነቢያት፣ ኩሎም ቅዱሳን ዝደቀሱ ምስ ጎይታ ክመጹ እዮም። መላእኽቲ ኣምላኽ እውን ምስኡ ክመጹ እዮም። ጎይታ የሱስ ክምለስ ከሎ ብዓቢ ሓይልን ብዓቢ ዓጀባን ከም ዝመጽእ ይነግረና። እዚ ክኸውን ከሎ ግና ርእስኹም ኣልዕሉ። ርእሲ ምልዓል ማለት ቅድም ንላዕሊ ገጽና ክንጥምት ኢና ክንሪኦ ንጎይታ። ኣብ ርእሲኡ ድማ ክንሕጎስ ኢና ማለት እዩ። ተጸቒጥና ኣይንነብርን ኢና። እንታይ ደኣ ጎይታ የሱስ ክመጽእ ከሎ ሽዑ ሓጎስና እዩ። ሽዑ ምድሓንና እዩ። ክመጽእ ከሎ ንሕና ክንሕጎስ ኢና። ብዙሕ ነገር ክንርኢ ኢና ጎይታ ክመጽእ ከሎ። ንወዲ ሰብ ጎይታና ኢየሱስ ምስ ብዙሕ ሓይልን ግርማን ብደበና ሰማይ ክመጽእ ከሎ ክርእይዎ እዮም። እዚ ምዃን ምስ ጀመረ ሽዑ ሓጎስኩም ይምላእ፣ ጎይታ ኢየሱስ መጺኡ ማለት እዩ። ጎይታ ካልኣይ ምጽኣቱ ዘሰንብድ ኣይኮነን፣ ዘሐጉስ ነገር እዩ። ሰላም ዝህብ እዩ፣ ተስፋ ዝህብ ቃል እዩ እምበር፣ ዋእ ከመይ ኢልና ደኣ ክመጽእ ከሎ ደኣ ከመይ ክንከውን ኢና ኢልካ ዝፈርህ ኣይኮነን። እንተ ደኣ ሰብ ተዳልዩ ኮይኑ፣ ድሒኑ ኮይኑ፣ ንጎይታ ኸኣ ዘፍቅር ኮይኑ፣ ሓጎስ እዩ እምበር ሓዘን ወይ ፍርሃት ኣይኮነን። ኣብ ማቴዎስ 24 ክንርኢ ኢና፣ ቁጽሪ 30ን 31፣ ማቴዎስ ወንጌል 24። ቁጽሪ 30ን 31 ዘለዋ ክንርእየን ኢና ብስም ኢየሱስ። ሽዑ ኸኣ ምልክት ወዲ ሰብ ኣብ ሰማይ ክርአ እዩ። እንሆ ድማ ኩሎም ኣብ ዓለም ዘለዉ ወገናት ወዲ ሰብ ብሓይልን ብዓቢ ክብርን ብደበና ሰማይ ክመጽእ ምስ ረኣይዎ ክበኽዩ እዮም። ንሱ ንመላእኽቱ ብብርቱዕ ድምጺ መለኸት ክልእኮም እዩ። ንሳቶም ድማ ንሕሩያቱ ካብ ሓደ ወሰን ሰማይ ክሳዕ እቲ ሓደ ወሰን ካብ ኣርባዕተ መኣዝን ክእክቦም እዩ። እምበኣር ጎይታ ኢየሱስ ክምለስ ከሎ ዝበኽዩ ሰባት እውን ኣለዉ ማለት እዩ። ዝሕጎሱ ሰባት ኣለዉ፣ ዝበኽዩ ኸኣ ኣለዉ። ንሕና እቶም ንጎይታ እነፍቅር እንሕጎስ ሰባት ኢና። ጥንቁቓት ኮይንና ክንጸንሖ እዩ ዝነግረና ዘሎ ጎይታ ኢየሱስ። ተዳሊና ክንጸንሖ። ስለዚ እቲ ናቱ ምምጻእ ንዓና እልልታን ሓጎስን ሰሓቕን ምስጋናን ደኣ እምበር ብኽያት ኣይክኸውንን እዩ። ዝበኽዩ ግና ኣለዉ። እቶም ዝሰቐልዎ እውን ክበኽዩ እዮም ይብለና። እቶም ዝበኽዩ፣ እቶም ዘይተቐበልዎን ዝነጸግዎን እዮም ዝበኽዩ። እቶም ናቱ ግና ሓጎስን ሰላምን ኣለዎም። ንጎይታ ክርእይዎ ሃረርታ ኣለዎም። ቀዳማይ ተሰሎንቄ ምዕራፍ 4 ካብ 15 ጥቕሲ ክንርኢ ኢና። ብስም ኢየሱስ። ሃሌሉያ። ካብ 15 ክሳብ 18 ዘሎ። ንሕና እዞም ክሳዕ ምጽኣት ጎይታ ብህይወት እንጸንሕ ከኣ፣ ነቶም ዝሞቱ ከቶ ከም ዘይንቕድሞም ብቓል ጎይታ ንነግረኩም ኣለና። ከመይ ጎይታ ባዕሉ ብብርቱዕ ቃል ትእዛዝን ብድምጺ ሊቀ መላእኽትን ብመለኸት ኣምላኽን ካብ ሰማይ ክወርድ እዩ። እቶም ብክርስቶስ ኣሚኖም ዝሞቱ ከኣ ቅድም ክትንስኡ እዮም። ብድሕርዚ ንሕና እዞም ብህይወት እንጸንሕ ንጎይታ ኣብ ኣየር ክንቅበሎ፣ ምስኣቶም ሓቢርና ብደመና ክንለዓል ኢና። ንሓዋሩ ድማ ምስ ጎይታ ክንነብር ኢና። ደጊም በዘን ቃላት እዚኣተን ንሓድሕድኩም ተጸናንዑ። ጎይታ ምምጻኡ ምጽንናዕ እዩ ንዓና። ክንልወጥ ኢና እዩ ዝብለና ዘሎ። ጎይታ ኣብ ኣየር ክንሪኦ ከለና፣ እቶም ዝኣመኑ ብቕጽበት ዓይኒ ክልወጡ እዮም፣ ናብ ሰማይ ከኣ ክድይቡ እዮም ይብለና። ኣብ ኣየር ኢና እንራኸብ ምስ ጎይታ ኢየሱስ። ኣብዚ ምድሪ ቀልጢፉ ኣይመጽእን እዩ፣ ክሳዕ ዝልውጦ፣ ክሳዕ ዘጽርዮ፣ መንግስቱ ድማ ስጋዕ እትቐውም ኣብ ኣየር ነቶም ናቱ ክስሕቦም እዩ እዩ ዝብለና። ስለዚ እዚ ዓብዪ ሓጎስ እዩ። እቶም ብህይወት ዘለዉ ክልወጡ እዮም፣ እቶም መይቶም ዝነበሩ ከዓ ክትንስኡ እዮም። ጎይታ ኢየሱስ እቲ ክቡር ስግኡ ንዕኡ እዩ ዘምስለና። እታ ኣብዚ ምድሪ ጠጠው ኣቢሉና ዝነብር ግራቪቲ ዝበሃል ኣብ ምድሪ ሒዙና ዘሎ ሽዑ ሓይሊ ኣይክህልዎን እዩ ኣባና። ከም ጎይታ ክንከውን ኢና ማለት እዩ። ደበና ክትቅበለና እትኽእል ሰባት ክንከውን ኢና። ክንልወጥ ኢና። ከም ዘለናዮ ኣይንነብርን ኢና። እዚ እዩ እቲ ዘሐጉስ። ስለዚ ንሓድሕድኩም በዚ ቃል እዚ ተጸናንዑ ስለ ዝበለ በዚ ቃል እዚ ክንጸናናዕ ይግባኣና። ስም ኣምላኽና ይባረኽ። እቶም ዝበኽዩ ደኣ ከመይ ዝበሉ ሰባት እዮም እንተበልና፣ እቶም ንጎይታ ዘይተቐበልዎ፣ ዝነጸግዎ፣ ዘላገጽሉ፣ ንምንታይ እዮም ክርስቶስ ኢየሱስ ዝብሉ ዝብሉና፣ ከሕፍሩና ዝደልዩ ክርስቶስ ክንብል ከለና፣ እቶም ብጎይታ ዘይኣመኑ ንሳቶም ክርእይዎ ከለዉ እምበኣር ሓቂ እዩ። እምበኣር እቶም ከምዚ ክብሉና ከለዉ ዝኣበናዮምሲ ሓቃቶም እዮም ነይሮም ኢሎም ክበኽዩ ክጅምሩ እዮም። ምክንያቱ ክፈርሁ እዮም፣ እቲ መቕጻዕቲ፣ እቲ ፍርዲ ሽዑ ስለ ዝመጽእ። ፍርዲ ክፈርድ እዩ ዝመጽእ ጎይታ ኢየሱስ ክርስቶስ። ኣብ ራእይ ቀዳማይ ምዕራፍ ቁጽሪ 7 ከምዚ ይብለና፣ "እንሆ ቀልጢፈ መጽእ ኣለኹ፣ ንነፍሲ ወከፍ ከከም ግብሩ ክፈድዮ፣ ዓስቢ ምሳይ ኣሎ።" ጎይታ ኢየሱስ ከድሕነና እዩ ዝመጽእ ዘሎ። እንተኾነ ኣብ ርእሲኡ እውን ክፈርድ እዩ ዝመጽእ ዘሎ። ከከም ግብሩ ንኹሉ ክፈድዮ እየ እብል ኣሎ። ነቶም ዝተቐበልዎ ናይ ዘለኣለም ህይወት ክህቦም፣ ምስኡ ድማ ከንብሮም፣ ሕሩያቱ ክኾኑ፣ ምስኡ ክነብሩ፣ ነቶም ዝነጸግዎ ድማ እቲ ግዜ ጸጋ ዝውድኣሉ እዩ ማለት እዩ። ጎይታ ኢየሱስ ክመጽእ ከሎ ዘበን ጸጋ ክውዳእ እዩ። ስለዚ እቲ ፍርዲ ሽዑ እዩ ዝወርድ። ክሳብ ሕጂ ግን ዘበን ጸጋ ኣሎ። ዘይደሓኑ ክድሕኑ ይጽበይ ኣሎ ጎይታ። ዘይተነስሑ ክንስሑ ይጽበዮም ኣሎ። ዕድል ድማ ይህብ ኣሎ። በዚ ምኽንያት እዩ እታ መዓልቲ ጎይታ ዝፈልጣ ሰብ የልቦን። ቆጸራ የብላን፣ ከም ሰራቒ እያ እትመጽእ ይብለና። ምስላ 10 ደናግል ክንርኢ ኢና። ስለዚ ንሕና ድማ ከምተን ክልተ እንድዮም፣ እተን ሓሙሽተ ለባማት፣ እተን ሓሙሽተ ድማ ዓያሱ። ዓያሱ ከይንኸውን እዩ ጎይታ እዚ ኩሉ ጽሒፉ ነጊሩና፣ ገዲፉልና ከይዱ ዘሎ። ሓሙሽተ ደናግል ይብለና ኣብ ወንጌል ማቴዎስ 25 ካብ ቁጽሪ 1 ክሳብ 13 ዘሎ፣ ወንጌል ማቴዎስ ይገልጸልና ብዛዕባ እዘን 10 ደናግል። መንግስቲ ኣምላኽ ከም 10 ደናግል ገይሩ ይቆጽራ። 25 ካብ ቁጽሪ 1 ክንጅምሮ ኢና። ሽዑ መንግስተ ሰማያት መመብራህተን ሒዘን መርዓዊ ክቕበላ ዝወጻ 10 ደናግል ትመስል። ካብኣተን እተን ሓሙሽተ ዓያሱ፣ እተን ሓሙሽተ ኸኣ ለባማት ነበራ። እተን ዓያሱ ቀቀንዴለን ወሲደን ዘይቲ ኣይተማልኣን። እተን ለባማት ግና መምስ ቀንዴለን ዘይቲ ኣብ ጢንኤን ተማሊኤን ነበራ። መርዓዊ ምስ ደንጎየ ድማ ኩለን ተታኺሰን ተኸስ በላ፣ ደቀሳ። ፍርቂ ለይቲ ምስ ኮነ፣ እንሆ መርዓዊ ክትቅበሉ ውጹ ዝብል ዋዕዋዕታን እልልታን ኮነ። ሽዑ ኩለን እተን ደናግል ተንሲኤን ቀቀንዴለን ኣሰናደዋ። እተን ዓያሱ ነተን ለባማት፣ "መባርህትና ክጠፍኣና ኢለን እሞ ካብ ዘይትኽን ግዳ ሃባና" በልአን። እተን ለባማት ግና፣ "ናብቶም ዝሸጡ ደኣ ኬድክን ንርእስኽን ተሻየጣ እምበር ንኣናን ንኣኻትክንን ዝኣክል የብልናን" ኢለን መለሳለን። ክዕድጋ ምስ ከዳ እቲ መርዓዊ መጸ። እተን ተዳልየን ዝጸንሓ ምስኡ ናብ መርዓ ኣተዋ። ማዕጾ ድማ ተዓጽወ። ደሓር እተን ዝተረፋ ደናግል መጺኤን፣ "ጎይታይ፣ ኦ ጎይታይ፣ ኣርሕወልና ኮታ" በላ። ንሱ ግና፣ "ብሓቂ ኣይፈልጠክንን እየ እብለክን ኣለኹ" ኢሉ መለሰለን። እምበኣርሲ እታ ወዲ ሰብ ዝመጸላ መዓልትን ሰዓትን ኣይትፈልጥዋን ኢኹም እሞ ንቕሑ። እዛ መንግስቲ ኣምላኽ እዚኣ ብ10 ደናግል ምሳሌ ሂቡና ዘሎ ጎይታ፣ እሞ እተን ሓሙሽተ ቅሩባት ድሉዋት፣ እተን ሓሙሽተ ኸኣ ዘይተዳለዋ፣ ብጣዕሚ ዘሕስብ እዩ፣ ዘሕፍርሕ እዩ ኸኣ። ፍርቂ ማለት እዩ። እታ መንግስቲ ኣምላኽ ከም ሓንቲ ማሕበር እንተ ደኣ ቆጺርናያ፣ ፍርቂ እቲ ማሕበርተኛስ ንመንግስቲ ኣምላኽ ዘይኣቱ እዩ ማለት እዩ። እቲ ፍርቁ ኸኣ ዝኣቱ እዩ ማለት እዩ። ስለዚ ብዙሕ እዩ፣ ብጣዕሚ ብዙሕ እዩ። ብዙሕ ሰብ እዩ ዘይቅበሎ ዘሎ ንጎይታ። ብዙሕ ሰብ እዩ ኣብ መንግስቲ ኣምላኽ ክኣቱ ዘይክእል ማለት እዩ። እዚ 10 ደናግል ክበና ከሎ ጎይታ ከም ምሳሌ እዩ ዝነግረና ዘሎ። እቲ ምሉእ ዓለም ዘሎ ህዝብታት ፍርቁ እዩ ዝድሕን ማለት እዩ። እዚ ዘሕዝን እዩ። ብዙሕ ጸሎት ዘድሊ እዩ። ክንጽሊ ይግብኣና፣ ዘይደሓኑ ክድሕኑ፣ ንጎይታ ዘይተቐበልዎ ክቕበልዎ፣ ልቦም ክኽፈተሎም፣ ኣእምሮኦም ክኽፈተሎም፣ ንሱ መድሓኒ ምዃኑ ክፈልጡ ከነማልደሎም ይግብኣና እዩ። እቶም ዝደሓኑ ኸኣ በታ ቀጣን መንገዲ ክመላለሱ፣ ከምቲ ጎይታ ዝበሎም ኮይኖም ክነብሩ ምእንቲ፣ እቶም ዝደሓኑ እንተ ኣማለድና፣ መዓይቲ ጎይታ ኢና ንኸውን። ጎይታ ኢየሱስ ኩሎም ክድሕኑ እዩ ዝደሊ። እግዚኣብሔር ኣምላኽ እውን ግዜ ምሕረቱ ኣንዊሕዎ ኣሎ፣ ሰባት ምእንታን ኣብ መንግስቲ ኣምላኽ ክኣትዉ፣ መታን ከይፍረዱ፣ ኣብ ሓዊ ወይ ኣብ ገሃነም ምእንቲ ከይድርበዩ፣ ንብዙሓት ሰባት ከድሕን ስለ ዝደለየ፣ እታ መዓልቲ ጎይታ ግዜ ትወስድ ኣላ። ስለዚ እዛን 10 ደናግል ከተንብቡ ከለኹም ዘክርዎ፣ ፍርቀን ዝድሕኑ ፍርቆም ከኣ ዝጠፍኡ እንድሕር ኮይኖም፣ ኣዝዩ ብዙሕ ህዝቢ እዩ ዝጠፍእ እዩ ማለት እዩ። ርብዒ ኣይኮነን ዝጠፍእ ዘሎ፣ ወይ ፍርቂ ርብዒ ኣይኮነን ዝጠፍእ ዘሎ፣ ፍርቂ ናይቲ ህዝቢ። ስለዚ ብእግዚኣብሔር ኣምላኽ ይሓዝን እዩ ማለት እዩ በዚ ነገር እዚ። ምድሓን ንኹሉ ተገይሩ። ጎይታ ኢየሱስ ኣብ መስቀል ዝሞተ፣ ሓዲግ ሰማይን ሓዲግ ምድርን ዝተጠልጠለ፣ ንምሉእ ዓለም እዩ እምበር ንፍርቂ ከድሕን ኢሉ ኣይኮነን። ስለዚ እዚ ናህና ሓልዮት እዩ፣ እዚ ናህና ጽውዓ እዩ። ንኹሉ ኣማኒ ንጎይታ ዘፍቅር ነብሳት ክድሕና ክደሊ ኣለዎ። ነብሳት ክድሕና ክጸምእ ኣለዎ። ንምንታይ? ንሱ እዩ ጽምኣት ናይ ኣምላኽና። ንሱ እዩ ድላይ ናይ ጎይታና ኢየሱስ ክርስቶስ። ክብሪ ንሽሙ ይኹን። ክምለስ እዩ ጎይታ ኢየሱስ። ሃሌሉያ። ስለዚ እቲ ዘይቲ ምልክት ናይ መንፈስ ቅዱስ እዩ። ምልክት ናይ ምድሓን እዩ። ሰብ ክድሕን ከሎ ብመንፈስ ቅዱስ ጥራይ እዩ ዝድሕን። ተረቲዑ እግዚኣብሔር ኣምላኸይ እኣምን ኣለኹ ብክርስቶስ ክብል ከሎ፣ እቲ መንፈስ ቅዱስ እዩ ሓይሊ ዝህቦ ክልወጥ፣ ካልኣይ ግዜ ክውለድ። ጎይታ ኢየሱስ እንታይ ኢሉ? ካልኣይ እንተዘይተወሊድካ፣ እንደገና እንተዘይተወሊድካ ንመንግስቲ ኣምላኽ ክትኣቱ ኣይትኽእልን ኢኻ። ስለዚ እቲ ዝረትዓና ካብ ማይን ካብ መንፈስን እዩ ዝውለድ ክብለና ከሎ፣ እቲ ዘይቲ ምልክት ናይ መንፈስ ቅዱስ እዩ። እቶም ዝደሓኑ እዮም። እተን ቀንዴል ዘለወን ግን ዘይቲ ዘይብለን ግን፣ እቲ ህይወት ናይ ሰብ ብዘይ ዘይቲ ክበርህ ኣይክእልን እዩ። ክጠቅም ኣይክእልን እዩ ማለት እዩ። እቲ ቀንዴል ዘይቲ ተዘይብሉ ዝጠቅም ኣይብሉን። ስለዚ እቲ ዘይቲ ናይ ጎይታ መንፈስ ቅዱስ ንነፍሲ ወከፍ ህይወት ዘለዎ ሰብ ከድልዮ እዩ፣ ብህይወት ምእንቲ ክነብር ንዘለኣለም ብርሃኖም ከኣ ክበርህ። ንምንታይ ጎይታ የሱስ እንታይ ኢሉ? "ኣነ ብርሃን ዓለም እየ፣ ንስኻትኩም ከኣ ብርሃናት ኢኹም" ኢልዎም ንኹሎም። "ንስኻትኩም ከኣ ብርሃናት ኢኹም።" እቲ ብርሃን ክበርህ እንተዘይከኣለ፣ ዘይቲ እንተዘይብሉ ክበርህ ኣይክእልን እዩ። ዋጋ ከኣ የብሉን ማለት እዩ። እንደገና እንታይ ኢሉ? "ንስኻትኩም ጨው ምድሪ ኢኹም።" ጨው እንተዘይመቂሩ ንምንታይ ይጠቅም? ነቲ መግቢ እንድሕር ከመቅሮ ዘይከኣለ፣ ጥቕሚ እንድሕር ዘይብሉ ንግዳም እዩ ዝድርበ፣ ብእግሪ ከኣ ይርገጽ፣ ዋጋ የብሉን ማለት እዩ። እቲ ቀንዴል እውን ዳርጋ እንድሕር ዘይቲ ዘይትረኽበሉ ኮይንካ፣ ዘይቲ እንድሕር ዘይብሉ ኮይኑ ዋጋ የብሉን። ዋላ ኮፍ ኢሉ ከሎ ኣብ ጸልማት ኢኻ ዘለኻ ማለት እዩ። ስለዚ እዚ ቀንዴል ክብለና ከሎ ጎይታ ህይወትና እዩ ዘርኢ። ዘይቲ መንፈስ ቅዱስ ከድልየና እዩ። ምድሓን ብስም ኢየሱስ ክርስቶስ ከድልየና እዩ። ጎይታ መታን ክመጽእ ከሎ ክንቅበሎ። ክንደይ ጣዕሳን ክንደይ ጓህን እዩ ነቶም ሰባት ኣብ ድሕሪት ማዕጾ ተዓጽዩ ምስ ጸንሖም እሞ፣ "ዘይተዓዲግና መጺእና ኣለና ሕጂ" ክብልዎ ከለዉ፣ "ኣይፈልጠኩምን እየ" ዝበሎም። ግዜ ሓሊፉ፣ ግዜ ጸጋ ተወዲኡ ማለት እዩ። ጎይታ ዝመጸላ መዓልትን ሰዓትን ክንርኢ ኢና። እታ ሰብ ዘይፈልጣ መዓልቲ፣ ኣይነይቲ ዓመት ከም ዝመጽእ፣ ኣይነይቲ መዓልቲ፣ ኣይነይቲ ሰዓት ዝፈልጣ የልቦን። እግዚኣብሔር ኣምላኽ በቲ መለኮታዊ ስልጣኑን ፍልጠቱን እታ መዓልቲ ኣይነገረናን። ወንጌል ማርቆስ 13፣ 32። ብዛዕባ እታ መዓልቲ እቲኣ ወይ እታ ሰዓት እቲኣ ግና ኣቦ ደኣ እምበር መላእኽቲ ሰማይ ኮኑ ወልድ ኾነ ሓደ እኳ ዝፈልጣ የልቦን። እቲ ግዜኡ መኣዝ ምዃኑ ኣይትፈልጥዎን ኢኹም እሞ ተጠንቀቑ፣ ንቕሑን ጸልዩን። ከምቲ ቤት ሓዲጉ ዝገይሽ ሰብ እሞ ኣገልገልቱ ንነፍሲ ወከፎም መመዞም ሂቡ ሰስርሖም ዘትሕዞም፣ ነቲ ሓላው ኣፍ ደገ ከኣ ክነቅሕ ዝእዝዞ እዩ። እቲ በዓል ቤት መኣዝ ከም ዝመጽእ ኣይትፈልጡን ኢኹም እሞ፣ ምሸት ወይ ፍርቂ ለይቲ ወይ ደርሆ ነቆ ወይ ከኣ ንግሆ ምዃኑ ስለ ዘይትፈልጡ፣ ብሃንደበት መጺኡ ደቂስኩም ከይረኽበኩምሲ ንቕሑ። እዚ ንኣኻትኩም ዝብሎ ዘለኹ ንኹሉ እየ ዝብሎ ዘለኹ፣ ንቕሑ። ስለዚ ነቶም ሃዋርያት ዝበሎም ሕጂ ንዓና እዩ ዝሰርሕ። ብሕልፊ እኳ ንዓና እዩ ኮይኑ ዝስምዓና ኣነ። ስለምንታይ? ንሕና ኢና ቀሪብና ዘለና ኣብቲ ምምጽኡ። ጎይታ ቀልጢፉ ክመጽእ እዩ። ሰራቒ ብለይቲ እዩ ዝመጽእ። ጎይታ ኢየሱስ ሰራቒ ኣይኮነን። ንዲያብሎስ ግና፣ ዲያብሎስ ሰራቒ፣ ሓሳዊ፣ ክመጽእ ከሎ ኸኣ ክቐትልን ክሰርቕን ጥራይ እዩ ዝመጽእ ዲያብሎስ። ጎይታ ኢየሱስ ግና ነፍሳት ከድሕን እዩ ዝመጽእ። ኣመጻጽኡ ደኣ እዩ ከም ሰራቒ እምበር፣ ጎይታ ኢየሱስ እቲ እሙን ጎይታ ዘፍቅረና ጓሳ እዩ። ህይወት ምስ ተረፋ ክህበና ዝመጽእ እዩ። ጎይታ ኢየሱስ ከኣኒ ኩሉ መዓልቲ ሕጂ ኩሉ ከም ዘለዎ ይመስል፣ ጸሓይ ይበርቕ፣ ምሸት ይመሲ፣ ጸሓይ ይበርቕ፣ ኩሉ ግዜ ይኸይድ ኣሎ። ስለዚ የተዓሻሽወካ እዩ። ኩሉ ግዜ ደሓን፣ ኩሉ ግዜ ሰላም። ሓንቲ መዓልቲ ግን ጎይታ ክመጽእ እዩ። ስሙ ይባረኽ፣ ክመጸልና እዩ። ሃሌሉያ። ኢየሱስ ጎይታ እዩ። ቅድሚ ምጽኣቱ ኣብ ዓለም ዝኸውን ኩነታት ክንርኢ ኢና። ኣብ ወንጌል ሉቃስ 21 እንደገና ክንምለስ ኢና። ቅድሚ ምጽኣቱ ዘሎ ኩነታት ብጣዕሚ ዘገርም እዩ። ብዙሕ ነገር እዩ ዝኸውን ዘሎ። ጎይታ እግዚኣብሔር ኣምላኽ እውን ኢሉ ወርሒ ኣብ ደም ክትልወጥ እያ። ብዙሕ ነገር ርኢና ኢና። ኣብ ደም ዝተለወጠትሉ ግዜታት ነይሩ ወርሒ። ጎይታ ኢየሱስ ክመጽእ እዩ ንብል ኣለና። ስለዚ እቲ ኩሉ ኩነታት ዘርእየና ዘሎ ጎይታ ኣብ ምምጻኡ እዩ፣ ኣብ ምቕራቡ እዩ። ኣብቲ ምቕራቡ እዩ እታ ወርሒ ኣብ ደም ትልወጥ፣ ወይ ጸሓይ ትጽልምት፣ ወይ ምንቅጥቃጥ ዝኸውን፣ ማዕበላት፣ እዚ ኩሉ ንሪኦ ዘለና ኣብ ምድሪ ዝኸውን ዘሎ ቅልውላው ናይ ምድሪ እዩ ዝብሎ። ቅልውላው ናይ መጀመርያ ቅልውላው እዩ። ግን ካብ ቅልውላው ካብ ዝጅምር ሓያለ ስለ ዝኾነ፣ እታ ነፍሰ ጾር ሰበይቲ እቲ ቅልውላዋ ቀስ እንዳበለ እዩ ዝመጽእ። ቅልውላዋ ቀስ እንዳበለ ይመጽእ። ኣብቲ መወዳእታ ግን እቲ ቅልውላው እንዳቐልጠፈ እንዳቐልጠፈ ሽዑ እቲ ቆልዓ ይውለድ ማለት እዩ። ሕጂ ድማ ናይ ጎይታ ኣመጻጽኣ ከም ናይ ነፍሰ ጾር ሰበይቲ ገይሩ እዩ ነጊሩና። ካብ ውግእ ዓለም፣ ቀዳማይ ውግእ ዓለም ጀሚሩ ክሳዕ ሕጂ ክንደይ ውግኣት ተኻይዱ ኣሎ። ክንደይ ጥሜት ነይሩ፣ ክንደይ ሕማማት ሓሊፉ፣ ክንደይ ኣብ ዓለም ዘይተፈጸመ ነገር የልቦን። ምስምዑ እኳ ኣይከኣልን እዩ። ብዙሕ ነገር እዩ፣ ብዙሕ ነገር። ሕጂ ግና ኣብ ርእሲ ርእሲ እናተደራረበ ይመጽእ ዘሎ ይመስል። ኩሉ ነገር ቅልጥፍ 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 እንዳበለ እዩ ዝመጽእ ዘሎ። ስለዚ ጎይታ እንታይ ይብል ኣሎ? እዚ ቅልውላው እዩ፣ ናይ ምድሪ ቅልውላው። እቲ ኩሉ ፍጥረት ይቕለው ኣሎ። እቲ ውግእን ወረ ውግእን ክንሰምዕ ከለና ቀልጢፉ ከም ዝመጽእ ዘሎ እዩ። 21 ቁጽሪ 10፣ ቁጽሪ 10 ጀሚርና ከነንብብ ኢና። ሽዑ ከምዚ በሎም፣ ህዝቢ ኣብ ልዕሊ ህዝቢ፣ መንግስቲ እውን ኣብ ልዕሊ መንግስቲ ክለዓል እዩ። ኣብ ኩሉ ስፍራ ዓብዪ ምንቅጥቃጥ ምድርን ረሃብን ፌራን ክኸውን እዩ። ካብ ሰማይ ከኣ ራዕድን ዓብዪ ትእምርትን ክኸውን እዩ። ቅድሚ እዚ ኩሉ ከኣ ክሕዙኹምን ክሰጉኹምን እዮም። ስለ ስመይ ከኣ ናብ ቤት ጸሎት ኣይሁድ፣ ናብ ቤት ማእሰርትን ክወስድኹም፣ ናብ ነገስታትን ሽማምንትን ከብጽሑኹም እዮም። ሃሌሉያ። ቀጺልና ኣብ ውርድ ኢልና ከነንብብ ኢና። ውርድ ኢልና ኣብ 25፣ 26። ኣብ ጸሓይን ወርሕን ከዋኽብትን ከኣ ትእምርቲ ክኸውን እዩ። ኣብ ምድሪ እውን ብደሃይ ባሕርን ማዕበልን ኣህዛብ ክጭነቑ፣ ዝገብርዎ ክጠፍኦም እዩ። ሓይሊ ሰማያት ክናወጹ እዮም። ሰባት ከኣ ብፍርሃት ነቲ ኣብ ዓለም ክመጽእ ዘለዎ ብምጽባይን ልቦም ክመልቆም እዩ። ሽዑ ወዲ ሰብ ምስ ብዙሕ ሓይልን ግርማን ብደበና ሰማይ ክመጽእ ከሎ ክርእይዎ እዮም። ክንደይ ማዕበላት ዘይተራእየ፣ ዘይተሰምዐ፣ ክንደይ ንብረት እዩ ዝዓነወ፣ ክንደይ ምንቅጥቃጥን ሽግርን ዝኾነ። ከምኡ እውን ኣብ 29 ሓደ ምስላ ድማ ነገሮም፣ ንኦም በለስን ንኹሉ ኣእዋምን ተመልከቱ፣ ክጥጥዑ ከለዉ ምስ ረኤኹምዎም ሓጋይ ከም ዝቐረበ ባዕልኻትኩም ትፈልጡ ኢኹም። ከምኡ ኸኣ እዚ ክኸውን ክትርእዩ ከለኹም መንግስቲ ኣምላኽ ከም ዝቐረበ ፍለጡ። እዚ ኩሉ ክሳዕ ዝኸውን እዚ ኣየድልየናን እዩ። እንታይ ናይ ክልተ ነገር እዩ ዝነግሮም ነይሩ ጎይታ። መንግስቲ ኣምላኽ ግን ይቐርብ ኣሎ ብሓጺሩ። ኣብዚ ሕጂ ዘለናዮ ግዜ ሓጋይ ከም ዝቐረበ ንርኢ ኣለና። እቲ ኣቑጽልቲ የብሉን፣ የለን ኣቑጽልቲ ኣብዚ ኣትክልቲ ኣእዋም። ኩሉ ዳርጋ ደሪቑ እዩ ዘሎ፣ ግን ይጭብጭብ ኣሎ። ጽንሕ ኢሉ ድማ ድሕሪ ቁሩብ ሰሙናት ኣቑጽልቲ ክሽፈን እዩ። ሽዑ ሓጋይ ኮይኑ ማለት እዩ። ሕጂ ግና ንፈልጥ ኣለና ኣብ ሓጋይ ኢና ንኣቱ ዘለና። ኣብ ፎል ክኸውን ከሎ ኣብዚ ቀውዒ ግዜ ናይ ሃገርና ቋንቋ ቀውዒ ክኸውን ከሎ እቲ ኣእዋም ክረግፍ ይጅምር፣ እቲ ኣቑጽልቱ። ኣቑጽልቱ ክረግፍ ምስ ረአናዮ፣ ቁሪ ክኸውን ምስ ረአናዮ ክረምቲ ይኣቱ ኣሎ ንፈልጥ። ስለዚ ድማ ጎይታ እንታይ ይብለና ኣሎ? እዚ ኩነታት እዚ ኣብ ዓለም ወረ ክትሰምዑ ከለኹም ኣነ መጽእ ኣለኹ፣ ቀሪበ እየ ይብለና ኣሎ። ስሙ ይባረኽ። ክመጽእ እዩ ቀሪቡ። ኣብ ሮሜ 8ይ ምዕራፍ ክንርኢ ኢና ሃዋርያ ጳውሎስ ዝብሎ ብዛዕባ ምጽኣት ጎይታ ኢየሱስ ክርስቶስ። ሮሜ 8 ካብ 18 ክሳብ 23 ዘሎ። ስቓይ እዚ ዘመን እዚ ነቲ ኣባና ክግለጽ ዝመጽእ ዘሎ ክብሪ ከም ዘይመዓራረዮ እኣምን እየ። ኩሉ ፍጥረት ነቲ ምግላጽ ደቂ ኣምላኽ ብሃረርታ ይጽበዮ ኣሎ። እቲ ፍጥረት ብፍቓዱ ዘይኮነ ብድልየት ናይቲ ዘግዝኦ ንኸንቱ ተገዚኡ ኣሎ። እንተኾነ እቲ ፍጥረት ንርእሱ ካብ ባርነት ጥፍኣት ናብ ሓርነት ክብሪ ደቂ ኣምላኽ ሓራ ከም ዝወጽእ ተስፋ ኣለዎ። ብዘሎ እቲ ፍጥረት ቅልውላው ሒዝዎ ክሳዕ ሕጂ ይጸዓር ከም ዘሎ ንፈልጥ ኢና። ፍጥረት ጥራይ ከኣ ኣይኮነን፣ ንሕና ነቲ ቀዳማይ ፍረ መንፈስ ቅዱስ ዝተቐበልና እውን መሰል ውልድነት ክወሃበና ንኹለንትናና ከድሕነና እናተጸቤና ብውሽጥና ነስቆርቁር ኣለና። እቲ መሰል ውልድነትና ገና ኣይተፈጸመን ዘሎ። ድሒንና ኢና ዘለና ብእምነት እምበር፣ ገና እቲ ዝወሃበና ውርስቲ ናይ መንግስተ ሰማያት ስለ ዘይረኸብናዮ፣ ምስ ጎይታ ኢየሱስ ገጽ ንገጽ እናተረኣኣና እንነብረሉ ስለ ዘይተዋሃብናዮ፣ እቲ ሓድሽ ኣካላት እንለብሶ ስለ ዘይለበስናዮ፣ ንሕና እውን ነስቆርቁር ኣለና ይብል ኣሎ ሃዋርያ ጳውሎስ። እቶም ዝደሓኑ እውን እንዳስቆርቆሩ ንጎይታ ስለ ዝናፍቑ፣ ነብሶም ስለ ትናፍቕ። እቲ ፍጥረት ግና ብምሉኡ የስቆርቆር ኣሎ ይብለካ። እቲ ፍጥረት ብምሉኡ የስቆርቆር ኣሎ። ንምንታይሲ ከይፈተወ እዩ ተገዚኡ ዘሎ። ነቲ ዘግዝኦ ሓይሊ ጸላኢ ናይ ሰይጣን መግዛእቲ ኣብ ምድሪ ዓለም ዘሎ ከይፈተወ እዩ ተገዚኡ ዘሎ። ፈትዩ ኣይኮነን ምድሪ ዓለም ተገዚኡሎ ዘሎ ንሰይጣን። ኣይፈትዎን እዩ ማለት እዩ። ጎይታ ክመጽእ እሞ ከድሕኖ ዝጽበ ዘሎ ፍጥረት እዩ። ንሕና ኸኣ ምስቲ ፍጥረት ንጽበዮ ኣለና፣ ንጎይታና ክመጽእ ከድሕነና። ንመዓልቲ ጎይታ እምበኣር ከነቐልጥፋ ንኽእል ኢና። እታ መዓልቲ ጎይታ ክትድንጉ ትኽእል እያ፣ ክትቅልጥፍ ትኽእል እያ። ንምንታይ? እግዚኣብሔር ኣምላኽ ዘለኣለም ስለ ዝኾነ። ኣብኡ ካላንደር የለን። ሰዓታት፣ መዓልትታት፣ ግዜታት፣ ዓመታት ኣብ ቅድሚ እግዚኣብሔር ኣምላኽ ኩሉ ኣብ ኢዱ ስለ ዝኾነ እግዚኣብሔር ዘለኣለም እዩ። ስለዚ እንታይ ይብለና ሃዋርያ ጴጥሮስ? ነታ መዓልቲ ጎይታ ኣቐልጥፍዋ። ከመይ ጌርና ኢና ነቐልጥፋ? ኣብ ካልኣይ ጴጥሮስ ኢና ንርኢ። እታ መዓልቲ ፍለክሲብል እያ ማለት እዩ። ክትቅልጥፍ ትኽእል፣ ክትድንጉ ትኽእል። ስለዚ ጎይታ ኣቐልጥፍዋ ይብለና ኣሎ ቃል ኣምላኽ። ካልኣይ ጴጥሮስ ሳልሳይ ምዕራፍ ቅድም 3ን 4ን ከንብብ እየ። ኣብተን ዳሕሮት መዓልትታት ብኽፉእ ፍትወት ስግኦም ዝመላለሱን ዘላግጹን መላገጽትን ከም ዝመጹ ቅድሚ ኩሉ እዚ ፍለጡ። ንሳቶም ተስፋ ምጽኣቱ ደኣ ኣበይ ኣሎ? ካብታ ኣቦታትና ዝሞቱላ መዓልቲ፣ ካብ መጀመርታ ፍጥረት ሒዙ ኩሉ ከምቲ ዝነበሮ እዩ ዘሎ ይብሉ ኣለዉ። ስለዚ እቶም ዘላግጹ ጎይታ እንተደንጎየስ ዘይከውን ዘይምለስ ኮይኑ ይስምዖም የላግጹ ኣለዉ ይብለና ኣሎ። እንተኾነ ውርድ ኢሉ እንታይ ይብል? እግዚኣብሔር ንምንታይ እዩ ኣደንጉይዎ? ኣብ ቁጽሪ 8፣ ግናኸ ኣቱም ፍቁራተይ ኣብ እግዚኣብሔር ሓንቲ መዓልቲ ከም 1000 ዓመት፣ 1000 ዓመት እውን ከም ሓንቲ መዓልቲ ምዃኑ እዛ ሓንቲ ነገር እዚኣ ኣይትረስዑ። ጎይታስ ኩላቶም ናብ ንስሓ ክበጽሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ ምእንታኻትኩም ይዕገስ ኣሎ እምበር ከምቲ ንገሊኣቶም ዝድንጉይ ዝመስሎ ንተስፍኡ ኣይደንጉዮን እዩ። ስለዚ ጎይታ ብምሕረቱ እዩ ንየሱስ ቀልጢፉ ዘይለኣኸልና። ጌና ዝድሕኑ ሰባት ስለ ዘለዉ። ብግዜ ሃዋርያት መጺኡ ነይሩ ተዝኸውን ጎይታ የሱስ ንሕና ኣይምነበርናን። እንታይ ኣይተፈጠርናን ነይርና፣ ኣይተወለድናን ነይርና። ግን እግዚኣብሔር ንዓና እውን ስለ ዘፍቀረና፣ ጌና ከይፈጠረና ከሎ ስለ ዝደለየና፣ ክሳዕ ሕጂ ንጎይታ የሱስ ኣይለኣኾን። በዚ ኸኣ ኣደንጉይዎ። እቶም ዘይተነስሑ ክንስሑ ስለ ዝጽበ ዘሎ፣ ምድሓን ክረኽቡ ስለ ዝጽበ ዘሎ ኣደንጉይዎ ኣሎ። ከነቃላጥፋ ድማ ንኽእል ኢና ይብል ኣብዚ ካብ ቁጽሪ 10። መዓልቲ ጎይታ ግና ከም ሰራቒ ኮይና ክትመጽእ እያ። ሽዑ ሰማያት ጥዋዕዋዕ እናበለ ክሓልፍ እዩ። ፍጥረት ሰማይ ብሓዊ ነዲዱ ክመክኽ እዩ። ምድርን ኩሉ ኣብኡ ዘሎን ነገር ክነድድ እዩ። እዚ ኩሉ ከምዚ ኢሉ ዝጠፍእ ካብ ኮነ፣ እንታይ ዝዓይነቶም ሰባት ኢኹም ክትኮኑ ዝግብኣኩም? ነቲ ኣምላኽ ዝመጸላ መዓልቲ እናተጸቤኹም፣ እናቃላጠፍኩምን ብቕዱስ ህይወት ብፍርሃት እግዚኣብሔርን ክትነብሩ እዩ ዝግብኣኩም። እታ መዓልቲ እቲኣ ሰማያት ብሓዊ ከም ዝጠፍእ፣ ፍጥረት ሰማይ ከኣ ብረስኒ ከም ዝመክኽ ክትገብር እያ። ንሕና ግና ከምቲ ተስፍኡ ጽድቂ ዝነብረሉ ሓድሽ ሰማይን ሓድሽ ምድርን ንጽበ ኣለና። ስለዚ እንታይ ይብለና ኣሎ? ከተቃላጥፍዋ ትኽእሉ ኢኹም ይብለና ኣሎ። እታ መዓልቲ እግዚኣብሔር ኣቦ ጥራይ ዝፈልጣስ ንሕና ከነቃላጥፋ ንኽእል ኢና። ከነቃላጥፋ እንኽእለላ ምኽንያት ከኣ እግዚኣብሔር ዘለኣለም ስለ ዝኾነ፣ ኣብኡ ሰዓትን ግዜን የብሉን። እግዚኣብሔር መዓልትታት ኣይቆጻጸሮን እዩ። ዓመታት ኣይቆጻጸሮን እዩ፣ ኣይኣርግን እዩ፣ ኣይሓልፍን እዩ እግዚኣብሔር። ስለዚ ነታ ቤተ ክርስቲያንሲ ይህብ ኣሎ ማለት እዩ። እቲ ናይ ጎይታ ኢየሱስ ምምጻእ ግዜታት ከተቐልጥፋ ትኽእል ኣመንቲ ቤተ ክርስቲያን፣ እቶም ኩሎም ንጎይታ ዘፍቅሩ፣ ንጎይታ ኢየሱስ ቀልጢፉ ንኽመጽእ ኣቀላጥፍዎ ይብለና ኣሎ። ኣቀላጥፍዎ ምምጽኡ። ክንደይ ነገራት እዩ። ኩላቶም ናብ ንስሓ ክመጹ። ብኸመይ ኢልና ኢናኸ ንጎይታ እንቐልጥፎ እቲ ምምጽኡ? ብቕዱስ ህይወትን ብፍርሃት እግዚኣብሔርን ክንነብር። ንምጽኣት ጎይታ እናቀላጠፍና። መዓልቲ ጎይታ ክትድንጉ ወይ ክትቅልጥፍ ትኽእል እያ ኢልናያ ኣለና። ስለዚ እቲ ሓላፍነት ኣሎና። ኩሉ ኣማኒ ክቐልጥፋ ምእንታን ድሉው ይኹን፣ ተዳሊና ክንጸንሕ። ከመይ ኢልና ኢና እሞ ክንዳሎ? ንምጽኣት ጎይታ ምድላው ኣብ ወንጌል ዮሃንስ ሳልሳይ ምዕራፍ እንታይ ይብል ጎይታ ኢየሱስ? ካብ ማይን ካብ መንፈስን ክትውለድ ብግዲ እዩ ንመንግስቲ ኣምላኽ ክትኣቱ። ስለዚ እዚ እቲ ቀዳማይ ምድላው እዩ። ከምተን ሓሙሽተ ለባማት ደናግል ዘይቲ ዝነበረን፣ ዘይቲ ኣለኒ ዶ ኣብ ህይወተይ ኢልና መርሚርና ኣረጋጊጽና፣ ዘይቲ ከም ዘሎና ፈሊጥና፣ ንጎይታ ኢየሱስ ከኣ ኣሚንና ክንድሕን ከም ዘሎና እዩ። ካብ ማይን ካብ መንፈስን ዘይተወልደ ናብ መንግስቲ ኣምላኽ ክኣቱ ኣይክእልን እዩ። ጎይታ የሱስ ክመጽእ ከሎ እታ መንግስቲ ኣምላኽ መጺኣ ኣብ ምድሪ ማለት እዩ። ክመጽእ እዩ። ክነግስ እዩ ጎይታ ኢየሱስ። ስለዚ ኣብኣ እንድሕር ክንኣቱ ኮይና ዘይቲ ክህልወና ኣለዎ፣ ከነቃላጥፎ ምምጽኡ። ኣብ ሮሜ 10:10 ድማ እንታይ ይብል? ሰብ ብኣፉ ብልቡ ኣሚኑ፣ ብኣፉ ኸኣ ተኣሚኑ፣ ብቓላቱ ተኣሚኑ ይድሕን። እቲ መንገዲ ምድሓን ቀሊል እዩ ገይርዎ ዘሎ ጎይታ። ማለትና ኮይኑ እንተ ደኣ ንጎይታ ኣሚንናዮ፣ እንደገና ድማ ብከናፍርና ድማ ንሱ ጎይታ ህይወትና ምዃኑ እንተ ደኣ ተኣሚንናስ ክንድሕን ኢና ኢሉ ቀሊል መንገዲ ናይ ምድሓን ገሊጹልና ኣሎ። ኣብ ቅድሚ ሰብ ዝተኣመነኒ፣ ኣነ ድማ ኣብ ቅድሚ እቲ ሰማያዊ ኣቦይን ኣብ ቅድሚ መላእኽቲ ኣምላኽን ክእመኖ እየ ነቲ ሰብ እቲ። ኣብ ቅድሚ ሰብ ዝኸሓደኒ፣ ኣነ ድማ ኣብ ቅድሚ ኣቦይን ኣብ ቅድሚ እቶም ናይ ሰማያት መላእኽትን ክኽሕዶ እየ ይብል ኣሎ ጎይታ የሱስ። ስለዚ እቲ ምድሓን ኣብ ቅድሚ ሰብ ተኣሚንና ኣነ ናይ የሱስ እየ ክንብል ኢና እምበር፣ ተሓቢእና እንነብረሉ፣ ክርስትያናት ኣብ ልብና፣ ኣብ ህይወትና ግን ከም ካልእ ክንከውን ኣይንኽእልን ኢና። ህይወትና ከርኢ ኣለዎ። ንሕናስ ክርስትያናት ከም ዝኾንና፣ ናይ ክርስቶስ ከም ዝኾንና ክንገልጽ ኣለና። ብክርስቶስ ዘይንሓፍር ክንከውን ኣለና። እቲ ብኣይ ዝሓፍር፣ ኣነ ኸኣ ብኡ ክሓፍር እየ ኢሉ ጎይታ የሱስ። ስለዚ በዚ ኢና ነቀላጥፎ ንምጽኣት ጎይታ የሱስ ክርስቶስ። ቀዳማይ ተሰሎንቄ ኣንቢብና ብኣ ክንውድእ ኢና። ቀዳማይ ተሰሎንቄ 5ይ ምዕራፍ። 5ይ ምዕራፍ ቁጽሪ 6ን 8ን። ክብሪ ንእግዚኣብሔር ይኹን። እምበኣር ንንቃሕ፣ ገዛእ ርእስና እውን ንግታእ እምበር፣ ከምቶም ካልኦት ደቀስቲ ኣይንኹን። ከመይ እቶም ዝድቅሱስ ብለይቲ እዮም ዝድቅሱ፣ እቶም ዝሰኽሩ እውን ብለይቲ እዮም ዝሰኽሩ። ንሕና ግና ደቂ መዓልቲ ስለ ዝኾንና፣ እምነትን ፍቕርን ከም ድርዒ ለቢስና፣ ናይ ድሕነት ተስፋ ኸኣ ከም ቁራዕ ርእሲ ደፊእና፣ ገዛእ ርእስና ብምግታእ ንንበር። እምነትን ፍቕርን ከም ድርዒ ናይ ልብሲ፣ ከም ክዳን ናይ ድርዒ ናይ ኣፍ ልብና ዘሎ ክዳን፣ ከም ድርዒ ለቢስናዮ፣ ንእምነት ከኣ ከም ቆቢዕ ናይ ርእሲ፣ እወ፣ ንምድሓን ቆቢዕ ናይ ርእሲ፣ እምነትን ፍቕርን ከኣ ከም ድርዒ ናይ ኣፍ ልቢ ሒዝና ንጎይታ የሱስ ክንጽበዮ ይግብኣና።